ሰላም ሰላም ክቡራን ክቡራት ናይዛ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ብተዘዋዋሪ ኢና ንዋጋእ ዘለና ክብሉ ጀነራል ጌታቸው ጉዲና ገሊጾም። ኣብ ክልል ኣምሓራ ኣብ ዝተፈላለዩ ቦታታት ውግኣት ተኻይዶም፣ መጥቃዕትታት እውን ተፈጺሞም እዮም። ኣብዚ መደብና ብዝርዝር እንዕዘቦ ጉዳይ ክኸውን እዩ። ግዝያዊ ምምሕዳር ትግራይ ናይ ኣባላት ሰራዊት ትግራይ ሕቶታት ቅቡላት እዮም ኢሉ። ኣባላት ሰራዊት ምክልኻል ትግራይ ወይ ድማ TDF ሎሚ እውን ኣብ ካሊእ ኣንፈት ሰልፊ ክገብሩ ከም ዝወዓሉ ተሓቢሩ። ነቲ ሓበሬታ ሒዝናዮ ኣለና። ሻዕብያ ንውግእ ንምድላው ኣብ ትራንስፖርት እገዳ ከም ዝገበረ ተገሊጹ። ናይ 4 ኪሎን ኣስመራን ምግጫዋት ናይ ውግእ ስግኣታት ከም ዝቐጸለ እዮም። ናይ ብልጽግና ኣገዛዝኣ ሓደ ወታደራዊ ኣዛዚ ኣብ ልዕሊ ሻዕብያን ህወሓትን ፋኖን ሰራዊት ሓርነት ኦሮሞን ዘይድገም ስጉምቲ ክንወስድ ኢና ዝብል ዘቕረብዎ ሓደጋ መዛረቢ ኮይኑ ኣሎ። ዝርዝር ሓበሬታ ክትሰምዕዎ ኢኹም። እቲ ጀነራል ብዛዕባ ኢትዮጵያውነትን ህዝቢ ትግራይን ተዛሪቡ። ካብ ኣዲስ ኣበባ ኮይንኩም ንዓድዋን ማይጨውን ክትመርሑ ኣይትኽእሉን ኢኹም ክብሉ ገሊጾም። ኣብ ልዕሊ ትግራይ ናይ ምዝራግ ዘመተ ተኸፊቱ ክብል ህወሓት ገሊጹ። እቲ መሪሕነት ብወገኑ መሬት ትግራይ ቦታን ዓውዲ ኲናት ከይኸውን ስግኣት ኣለና ብምባል ተዛሪቡ። ዶናልድ ትራምፕ ብዛዕባ ቀዳመይቲ ሚኒስተር ጣልያን ዝሃብዎ ርእይቶ መዛረቢ ኮይኑ፣ እተን ቀዳማይ ሚኒስተር ድማ ድሕሪ ስምምዕ ሰላም ጋዛ ንፊልስጤም ከም ሃገር ኣፍልጦ ንምሃብ ከም ዘቕረባ ገሊጸን። ነቲ ሓበሬታ ሒዝናዮ ኣለና። ፍቑራት ተኸታተልቲ ኩርናዕ ዜና ክሳብ መወዳእታ ምሳና ክትጸንሑ፣ እዚኣቶም እውን ካልኦት ሓበሬታታትን ክትሰምዑ ኢኹም። ላይክ፣ ሼር፣ ሰብስክራይብ ምግባር ድማ ኣይትረስዑ። ብተዘዋዋሪ ኢና ንዋጋእ ዘለና ክብሉ ጀነራል ጌታቸው ጉዲና ገሊጾም። ኣብ ክልል ኣምሓራ ኣብ ዝተፈላለዩ ከባብታት ውግኣት ተኻይዶም፣ መጥቃዕትታት እውን ተፈጺሞም። ኣብቲ ክልል ብመሪሕነት ብልጽግና ወታደራት ኣዘዝቲ ኣቢሉ ዝግበር ዝነበረ እዚ ናይ ክልል ውግእ ናይ ዘረፍትን ሽፍታን መጥቃዕቲ እዩ ዝብል ትረኻ ሕጂ ተቐይሩ። ብጸላእትን ተበግሶ ዝግበር ዘሎ ውግእ እዩ፣ ብተዘዋዋሪ ዝካየድ ዘሎ ዘመተ እዩ ናብ ዝብል ተሰጋጊሩ። ጠፊኡ ተደምሲሱ ኣብ በዓትታትን ገደላትን ተሓቢኡ ዝብል ዝነበረ ሓይሊ ብሃንደበት ካበይ መጸ ዝብል ሕቶ ከም ዘለዎ ኮይኑ፣ ካብ ዝሓለፈ ሰሙን ዝዝርግሑ ዘለዉ ንክልል ኣምሓራ ዝምልከቱ ሓበሬታታት ግና ድብያ ይኹትኩቱና ኣለዉ፣ ኣይበታተኑናን እዮም ወዘተ ዝብሉ ኮይኖም፣ ናይ ምክልኻል ሰራዊት ሓበሬታ ዋና መምርሒ ሓላፊ ጀነራል ጌታቸው ጉዲና ዝገበርዎ መደረ ናይዚ ቀጻሊ ክፋል እዩ። እዞም ወታደራት ኣዘዝቲ ዘቕረብዎ መብርሂ ኣብ ክልል ኣምሓራን ኦሮምያን ታሪኻዊ ጸላእትና ብተዘዋዋሪ ይዋግኡና ኣለዉ ዝብል እዩ። ካብኡ ቀጺሉ ከምቲ ቅድሚ ሕጂ ይእከቡ ይበታተኑ ኣለዉ ዝብሉ ሽፍታ እቲ ምብታን እንታይ የምጽኦ ዝብል ከም ዘለዎ ኮይኑ፣ ኣይክትበታትኑናን ኢኹም፣ ክንሰብሮም ኢና ክብሉ እቶም ጀነራል ይቕጽሉ። እቶም ጀነራል መደረ ዘስምዑ ብተዘዋዋሪ ናይ ወጻኢ ባንዳታትን ብምውዳብ ንምድጋፍን ክዋግኡ ይረኣዩ ኣለዉ። ካብዝን ካብትን ብምዕጣቕ ንምንቅስቓስ ንሃገር ከድምዩ ይረኣዩ። ኢትዮጵያ ካብ ዝወለዶ እዚ ፈጺማ ኣይክትበታተንን እያ። እቶም ውሽጣውያን ባንዳታት ካብቲ ኣፍራሲ እኩይ ዕላምኦም ተግባሮምን ብተደጋጋሚ እኳ እንተተነገሮምን ጻውዒት እንተተገበረሎምን ካብዚ ተግባሮም ስለ ዘይተቖጠቡ እቲ ምክልኻል ሓይሊ ከምቲ ዝሓለፈ ስነ ምግባር ክግዝኡ ክገብሮም እዩ ክብሉ እቶም ጀነራል ተዛሪቦም። ንዜጋታት ሃገሮም ክንሰብሮም ኢና ክብሉ እዞም ወታደራዊ ኣዘዝቲ ክዛረቡ ሓድሽ ኣይኮነን። ናይቲ ኣገዛዝኣ ሓፈሻዊ ስትራቴጂካዊ ምስባር፣ ምቕታልን ምጥፋእን ስለ ዝኾነ ንሶም ቀዳሞት ተባሂሎም ኣይውሰዱን። ዝኾነ ይኹን ኣብ ክልል ኣምሓራ ንሓይልታት መንእሰይ ምጥፋእን ንማሕበረሰብ ምስባርን ዝዓለመ ውግእ ግና ከም ዝቐጸለ እዩ። ሎሚ እውን ብፍላይ ኣብ ክልተ ከተማታት እቲ ክልል ዝነበረ ውግእ ከቢድ ጉድኣት ዘስዓበ እዩ። ኣብ ዞባ ጎጃም ከተማ ኣዲስ ቅዳምን ኣብ ጎንደር ከተማ ደቆማን ኣብ ዞባ ኣዊ ኣብ ኣዲስ ቅዳም ብሓይልታት ፋኖ ዝተኸፈተ ሃንደበታዊ መጥቃዕቲ ኣብ መዓስከር ሓይልታት መንግስቲ ዝበጽሐ ክኸውን ከሎ፣ ካብ ዓሰርተታት ዝበዝሑ ሰብኣዊ ጉድኣታት ከም ዝበጽሐ፣ ብተወሳኺ እቶም ተዋጋእቲ ብዙሕ ናይ ነፍሲ ወከፍ መሳርሒ ከም ዝወሰዱ ተገሊጹ። ብተመሳሳሊ ሎሚ ጽዑቕ ውግእ ዝነበረ ከባቢ ማእከላይ ጎንደር በለሳ ከተማ ደቆማ ክኸውን ከሎ፣ ኣብ ዝተፈላለዩ ኣንፈታት ኣብ መንጎ ሓይልታት መንግስትን ተዋጋእቲ ፋኖን ንሰዓታት ዝጸንሐ ተኹሲ ልውውጥ ከም ዝነበረ ተሰሚዑ። ዝበጽሐ ሰብኣውን ንብረታውን ጉድኣት እውን ብዝርዝር ኣይተፈለጠን። ናይ ትግራይ ግዝያዊ ምምሕዳር ናይ ኣባላት ሰራዊት ትግራይ ሕቶታት ቅቡላት እዮም ኢሉ። ኣባላት ሰራዊት ምክልኻል ወይ ድማ TDF ሎሚ እውን ኣብ ካልእ ኣንፈት ሰልፊ ክገብሩ ከም ዝወዓሉ ተሓቢሩ። ኣባላት ሰራዊት ምክልኻል TDF ትማሊ ኣብ መቐለ ድሕሪ ዝገበርዎ ናይ ተቓውሞ ሰልፊ ምስ ፕሬዚዳንት ግዝያዊ ምምሕዳር እቲ ክልል ከም ዝተዘራረቡ፣ ይኹን እምበር ሎሚ እውን እዚ ሕቶ ቀጺሉ ከም ዝወዓለ ተወሳኺ መንገድታት ኣብ ክልል ከም ዝተዓጸወ ተመልኪቱ። ንኣብነት ሓይልታት ትግራይ ካብ መቐለ ብሰሜን ምብራቕ 35 ኪሎ ሜትር ርሒቓ ኣብ እትርከብ ኣጉላዕ፣ ካብ መቐለ ናብ ውቕሮን ዓዲግራትን ከምኡ እውን ካልኦት ከተማታትን ሰሜናዊ ክፋላትን እታ ሃገር ዘራኽብ ቀንዲ መንገዲ ብምዕጻው ኣብቲ ከባቢ ዝነበረ ናይ ትራንስፖርት ምንቅስቓስ ከም ዝተዓጸወ ተነጊሩ። ሰላማውያን ሰልፈኛታት ሰራዊት ትግራይ ኣብ ኣጉላዕ ጎርሞዶን ኣብ ዝበሃላ ክልተ ቦታታት መንገዲ ምዕጻዎም ጉዕዞ ምትዕንቓፎምን ነበርቲ ሓቢሮም። እዚ ከምዚ ኢሉ ከሎ ግዝያዊ ምምሕዳር ክልል ትግራይ ብዛዕባ ናይ ትማልን ሎምን ተቓውሞ ኣባላት ሰራዊት መግለጺ ኣውጺኡ። ድሕሪ ናይ ትማል ተቓውሞ መቐለ ምሸት ጀነራል ታደሰ ወረደ መድረኽ ኣዳልዩ ሕቶታት ብወገን ኣባላት ሰራዊት ከም ዝተላዕለ ዝተገለጸ እቲ መግለጺ፣ ኣብቲ መድረኽ ዝቐረቡ ሕቶታት ናይ ንብረትን ኩነታትና ናይ ጥቕሚ ጥቕሚ ሕቶታትና መልሲ ክረኽቡ ይግባእ ዝብል ኣብ ቀዳምነት ዝተላዕለ ምንባሩ ገሊጹ። ብምቕጻል ኩላትና ተቓሊስና ኢና፣ ዝግባእ መስዋእቲ ንትግራይ ከፊልና ኢና። ነገር ግን ንፍሉይ ሓይሊ ፌደራል ፖሊስን ምክልኻል ሰራዊትን ዝነበሩ ኣባላት ውስን ክፍሊት ንምኽፋል ተዳሊኹም ኣለኹም። ንሕና ግና ነዚ ጀኖሳይድ ውግእ ዝተዋደቕናን ካልኦት መንእሰያትን ተፈሊና ክንተርፍ ተገይሩ ብምባል ምሕታቶም ተገሊጹ። ብምቕጻል ዝተላዕለ ድማ ምስ ምጉዳል ናይ ደሞዝ ዝተኣሳሰረን ምንባሩ ተገሊጹ። ፕሬዚዳንት ግዜያዊ ምምሕዳር ሌተናል ጀነራል ታደሰ ወረደን ዝተላዕሉ ሕቶታት ተቐቢሎም ኣብ ዝሃብዎ መብርሂ እቶም ሕቶታት ቅቡላት ምዃኖም ኣልዒሎም ኢሉ። ብዛዕባ ተጠቃምነት እቲ ሰራዊት ዝምልከት ብወገን ምምሕዳር መምርሒ ከም ዝወፅእ፣ ነዚ ተጠቃምነት ናይ ምግባር መስርሕ ዝምልከት ድማ ናብ ሰራዊት ወሪድና ዘተ ንምክያድ ሕቶታት ንምቕራብን ኣብ ዝተዳለናሉ እዋን እዩ እዚ ተፈጢሩ ብምባል ምንባሩ እውን ተገሊጹ። ኩሉ ነገር ዝግበር ትግራይ ብዘለዎ ዓቕሚ ልክዕ እዩ። ብዓቕምና ልክዕ ኩሉ ክንገብር ኢና። ዝቐረበ ሕቶ እውን ቅቡልነት ዘለዎ እዩ ብምባል መልሲ ምሃቦም እቲ መግለጺ ገሊጹ። መቐለ ኮንካ፣ ማይጨው ኮንካ፣ ካብ ኣዲስ ኣበባ መኺርካ ንትግራይ ክትመርሕ ኣይትኽእልን ኢኻ፣ ንትግራይ ኣይትመርሓን። ኣብ ትግራይ ኮንካ ምስ ህዝቢ ትግራይ ኮንካ ኢኻ። እዚ ኢና ንብል ዘለና፣ ካሊእ ንብሎ የብልናን። ንታሪኽና ሃገራዊ ክብሩን ንመሰሉን ስለምንታይ ትጭነቑ? እዚ ንህዝቢ ሕጂ እውን ንምንብርካኽ ዝሕሰብ እንተልዩ ኣይኸውንን። ስለዚ ብሰላማዊ መንገዲ ነዚ ጉዳይ ንፍትሓዮ። ሕጂ ኢትዮጵያዊ ኢና ምባልን ዘይምባልን እቲ ድሌት ንሕና ተጋሩ ኮይና ኢና ንኢትዮጵያውያን ክንከውን እንኽእል ክብሉ ጀነራል ምግበይ ኣብ ዘስምዕዎ መደረ ተዛሪቦም። ሻዕብያ ንውግእ ንምድላው ኣብ ትራንስፖርት እገዳ ከም ዝገበረ ተገሊጹ። ናይ 4 ኪሎን ኣስመራን ምግጫዋት ናይ ውግእ ስግኣታት ከም ዝቐጸሉ እዮም። ናይ ብልጽግና ኣገዛዝኣ ሻዕብያን ህወሓትን ፋኖን ሰራዊት ሓርነት ኦሮሞን ኣብ ልዕሊ እዚኦም ዘይድገም ስጉምቲ ክወስድ እየ ክብል ሓደጋ ቀሪቡ። ካብ ትማሊ ጀሚሩ መንግስቲ ኣስመራ ናይ ሃገር ዝኾነ ቴሌቪዥን ጣብያ ኣቢሉ ኣብ ዘመሓላለፎ መግለጺ፣ እንተተወሪርና ከመይ ጌርና ኢና ንከላኸል ንፈልጥ ኢና፣ እዚ ታሪኽና ዝምስክሮ እዩ። ብልጽግና ድሮናትን ሚሳይላትን ካልኦት ከም ዝዓደገን ኣብ ሰልፊ ጉራን ይዛረብ ኣሎ፣ ኣብ ልዕሊ ኤርትራ መጥቃዕቲ ከም ዝፍጸም የፈራርሕ ኣሎ ብዝብል መልሲ ሂቡ። ወታደራዊ ኣዘዝቲ መንግስቲ ብልጽግና ድማ ሻዕብያ፣ ሰራዊት ሓርነት ኦሮሞን ህወሓትን ፋኖን ይዋግኡና ኣለዉ፣ ስለዚ ስግኣት ከይኮንና ኣብ ልዕሊኦም ክንዘምት ኢና ክብል ትማሊ ምግላጹ ይዝከር። ንባሕሪ ዘለና ሕቶ ኣጀንዳን ከም ሓጢኣት ዝቖጽሮ ሻዕብያን ጋሻ ደጋፊኡ መንግስቲ ግብጽን ኣብዚ እዋን እዚ ኣብ ዓለም ለኻዊ ደረጃ ዝጨበጥናዮም ዲፕሎማስያዊ ዓወታት ንምፍሻል ከም ፈረስ ዝጋልቦም ባንዳታት ብምውፋር ይርከብ። ከም ህወሓትን ኦነግን ሸነይን ጫፍ ዝወጹ ጉጅለታት ዝኣመሰሉ ውሽጣውያን ተኸፋፈልቲ ባንዳታት ምስ ታሪኻዊ ጸላእትና ምትእስሳር ምፍጣር ንኢትዮጵያውያን ይዋግኡ ኣለዉ። ጸረ ሰላም ሓይልታት ምዃኖም ምግንዛብ የድልየና። ስለዚ እዞም ሓይልታት እዚኣቶም ዳግም ንሃገር ስግኣት ናብ ዘይኾንሉ ደረጃ ብምውራድ ክብል እቲ ዋና ኣዛዚ ጀነራል መደረ ኣስሚዑ። ካብዚ ናይ ብልጽግና ኣገዛዝኣ ክስን ሓደጋን ጎኒ ንጎኒ ካብ ወገን ኣስመራ ምድላው ይካየድ ኣሎ ብምባል ኣብ ዘውጽእዎ ጸብጻብ ድማ ጀርመን ዶቸ ቬለ እዩ። እዞም ክልተ ሓይልታት ምብራቕ ኣፍሪካ ወታደራቶም የጠናኽሩ ኣለዉ፣ ሓደሽቲ ተዋጋእቲ ይምልምሉ ከም ዘለዉ ዝገለጸ እቲ ጣብያ ካብ ወገን ኣስመራ ምምሕዳር ኢሳያስ ኣፈወርቂ ኣቢሉ ተመሓላሊፉ ዝተባህለ ትእዛዝ እውን የብርህ። ካብ ኣስመራ ዝውሕዝ ሓበሬታታት ንዝፍጠር ግጭት ነዳዲ ንምቁጣብን ብዝብል ናይ ህዝቢ መጓዓዝያ መኻይንን ኣስመራን ስርሐን ከቋርጻ ከም ዝተኣዘዛ ይገልጹ ክብል ዶቸ ቬለ ሓቢሩ። ነቲ ጣብያ መብርሂ ዝሃቡ ፖለቲካዊ ተንታኒ ኣብ መንጎ ኣብይ ኣሕመድን ኢሳያስ ኣፈወርቅን ብ2018 ዝተበጽሐ ስምምዕ ናይ ጥቕሚ ቃል ኪዳን እዩ። እቲ ጥቕሚ ኣብቲ እዋን ንህወሓት ንምጽላእ ዝነበረ ክብሉ ኣዘኻኺሮም። እቲ ሓሳብ ምናልባት ኣብይ ኣሕመድ ጉዳይ ባሕሪ በሪ እንተምጺኡ ኣብ መንጎ ኢትዮጵያውያን ተቐባልነት ክረክብ እዩ። ካብ ሕጂ ን20 ወይ ን30 ዓመታት ንምግዛእ ክሕግዘኒ እዩ ዝብል ሕልሚ ከም ዘለዎም ኣልዒሎም። እዚ ድማ ነቲ ሓደጋ ናብ ጫፍ ኣብጺሕዎ ኣሎ ክብሉ ገሊጾም። ኣብ ልዕሊ ትግራይ ናይ ምዝራግ ዘመተ ተኸፊቱ ክብል ህወሓት ገሊጹ። እቲ መሪሕነት ድማ መሬት ትግራይን ቦታታትን ዓውደ ውግእ ከይኸውን ስግኣት ኣለና ክብል ተዛሪቡ። ካብ ሰሙን ጀሚሩ ናይ መንግስቲ ብልጽግና ስምረት ፈጢሮም ብምባል ኣብ ዝርዝሮም ኣካላት ንህወሓት እውን ሓደ ካብኣቶም ምዃኑ ብምጥቃስ ደብዳቤ ምጽሓፉ ይዝከር። እቲ ውድብ ካብ ዝሃብዎ መልሲ ድማ ብልጽግና ኣብቲ ክልል ካልኦት ውግኣት ንምኽፋት ምኽንያት ይደሊ ዘሎ ይመስል። መንግስቲ ኢትዮጵያ ሓሶት ክስታትን ኣብ ልዕሊ ህወሓት ብምቕራብ ኣቓልቦ ዓለም ለኻዊ ማሕበረሰብ ንምስሓብ ይጽዕር ኣሎ ኢሎም። ህወሓት ትማሊ ኣብ ዘውጽኦ መግለጺ ድማ ንትግራይ ንምዝራግ ዝዓለመ ዘመተ ተኸፊቱ ኣሎ ኢሉ። ናይቲ ክልል ሓድነት ንምፍራስ ዝካየድ ጻዕሪ ቀጺሉ ኣሎ። ፌደራል መንግስቲ ዘዋፍሮም ሓይልታት ነቲ ክልል ንምዝራግ ዘመተ ከፊቶም ኣለዉ ይብል ናይቲ ውድብ መግለጺ እዩ። እቲ ዝሓለፈ ሰሙን ዝተዛዘመ ሃገራዊ ናይ ሓድነት ኮንፈረንስ ዝወጸ መግለጺ መርገጽን ንህዝቢ ሓይሊ እኳ እንተኾነ፣ እዚ ዘስግኦም ኣካላት ግና ዕረፍቲ ስኢኖም ነቲ ክልል ናይ ምዝራግ ጻዕሮም ናብ ዝለዓለ ደረጃ ኣዕብይዎ ኣለዉ ይብሉ። ድሕሪ ስምምዕ ሰላም ጋዛ፣ ጣልያንን ፍልስጤምን ከም ሃገር ኣፍልጦ ንምሃብ ከም ዘቕረበት ቀዳማይ ሚኒስተር እታ ሃገር ገሊጸን። እዚ ዝተዛረባ ድማ ፕሬዚዳንት ኣሜሪካ ዶናልድ ትራምፕ ንቀዳማይ ሚኒስተር ጆርጅያ ሚላኖ ጽብቕቲ መንእሰይ ጓል ክብሉ ድሕሪ ምግላጾም፣ እዚ መዛረቢ ድሕሪ ምዃኑ እዩ። ኣብ ግብጺ ኣብ ዝተኻየደ ኣኼባ ቀዳማይ ሚኒስተር ጣልያን ሃገር ግደኣ ንምውጻእ ድልውቲ ምዃና ገሊጸን። እቲ ናይ ሰላም ወደብ ተግባራዊ እንተኾይኑ ንሃገርነት ፍልስጤም ኣፍልጦ ናይ ምሃብ ሓሳብ ርሑቕ ኣይኸውንን ክብላ እተን ቀዳማይ ሚኒስተር ኣብሪሀን። ጣልያን ንህንጸት ሃገር ፍልስጤም ብምድጋፍ ንነበርቲ ጋዛ እትገብሮ ሰብኣዊ ሓገዝ ከም እትቕጽል እውን ኣረጋጊጸን። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ሰብስክራይብ፣ ኮመንት ምግባር ንቻነልና ደገፍኩም ምግላጽ ከም ዘይትርስዑ እናዘኻኸርና፣ ብኻልኦት ሓበሬታታት ክሳብ ንራኸብ ሰላም።